ሰላም ኣምላኽ ንዓኻትኩም ይኹን። እዚ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ብቋንቋ ትግርኛን ኣምሓርኛን ብሃዋርሒ ነሽም ኢትዮጵያ ዝቐርብ ዘሃንፅ ዘነቓቕሕ ቃል ኣምላኽ እዩ። ነዚ ሰሚዕኹም ከም እትባረኹ እምነት ኣሎና። ቅዱሳን ኣሕዋተይ ሓቢርና ንጸሊ። ሓያል ዓብዪ ስልጡን ክንስኻ ግናኸ ናይ ፍቕሪ ኣቦ ሓላየ ኣቦ ለዋህ ኣቦ ነመስግነካ ኣለና። ብኢየሱስ ክርስቶስ ስም ሎም መዓልቲ ብመንፈስካ ኣቢልካ ሓድሽ ነገር ክትምህረና ንጸሊ። ስለ ዝገበርካ እዮ ተመስገን። ብስም የሱስ ክርስቶስ ብኢየሱስ ክርስቶስ ስም ሕጂ ሎም መዓልቲ እዚ ቓል ትሰምዑ ዘለኹም ሰባት ብስም የሱስ ንምንጋፍ ምኽንያት፣ ንፈውሲ ምኽንያት፣ ንለውጥን ንዕቤትን ምኽንያት ክኾነልኩም እዩ። ብሽም የሱስ በዚ ፍልጠት እዚ ካብ ዝኣተኹሞ ዝኾነኹም ጐዳጉድ ክትወፂኢኹም ብሽም የሱስ ሎም መዓልቲ ሰምዕዎ ቓል ኣብ ዝኾነ ግዜ ኣብ ዝኾነ ስፍራ ምስ ኣተኹም ከም ብዝካር ከም ብኣእምሮኹም እናሓለፈ መንፈስ ቅዱስ እናዘከረ እዛ መዓልቲ እዛ ሰዓት እዚኣ ንምውፃእ ምኽንያት ክኾነኩም እዩ። ምኽንያቱ ናይ እግዚኣብሔር ቃል ትማሊ ሎሚ ንዘለዓለም ህያዊ ይሰርሕ እዩ። ሎም መዓልቲ ብኢየሱስ ስም ፍንሕንሕ ክኸውን እዩ። እዚ ቓል እዚ ገለ ኽፋል ዘይኮነ ብምልዓት ኣብ መንፈስኩም ክኣቱ እዩ። በኢየሱስም ክጠቕመኩም እዩ። በኢየሱስም ክፍውሰኩም እዩ። በኢየሱስም ከውፃኩም እዩ። በኢየሱስም ከለዓዕለኩም እዩ። ብጸጋ ኣምላኽ ዝንገር ናይ እግዚኣብሔር ጸጋ ዘለዎ ቃል ስለ ዝኾነ ኣብ ዝኾነ እዋን ክዝከረኩምን ከዘክረኩም እዩ ብሓይሊ መንፈስ ቅዱስ በኢየሱስ ክርስቶስ ስም። ግሩም ምክልታል ይግበረልኩም። You are blessed. تبارك حزبي تبارك شالوم لم مشيت النريو قال مأمانك قتل دبل إغزيابير استمسكني يخون ማርቆስ 5 ምዕራፍ ቁጥር 35 ከምዚ ይብል፣ ኢየሱስ ገና ዝኽዛረብ ከሎ ካብቲ ገዛ መራሒ ቤት ጸሎት ኣይሁድ ገለ ሰባት መጺኦም ጓልካ ሞይታያ ደጊም ንመምህር ኣይተድኩምዎ በልዎ። ኢየሱስ ከዓ ነተዛረብዎ ሰሚዕ ነቲ መራሒ ቤት ጸሎት ኣይሁድ ኣይትፍራህ እመን ደኣ በሎ። ኣስተውዕሉ፣ እዚ ሰብ እዚ ኢየሱስ ክርስቶስ ክመጽእ ምስ ረኣዮ ብባሕሪ ኣብ ደንደስ ባሕሪ ኣብቲ ወደብ ከይዱ ተቐቢልዎ ኣብቲ ወደብ ገይሩ ተቐቢልዎ ሰማዓኒ ኢልዎ ተደፊኡ ሰጊድሉ ጓለ ኢልዎ ተሳቀየ ኣላ መጻጓዕ ኮይና ኣላ ኢልዎ እግዚኣብሔር ተመስገን ይኹን። ኣይሚን ኣብ ደንደስ ገይሩ ተቐቢልዎ ወደብ ጓለይሲ ንሞት ቀሪባ ኣላ ኢልዎ ዘዝመፅለ ኣለኹ ኢድካ ከተንብረላ እሞ ክትፍወስ ነፃ ክትከውን እየ መፅካ ኢልዎ ሕራይ ንዓና ኢልዎ ጎይታ የሱስ ክርስቶስ እንዳመፀ ከሎ ኣብ መንጎ 12 ዓመት ደም ዛሕዛሕትላ ሰበይቲ ኣጋጢማቶ ንዓኣ ክፍውስ የሱስ ክርስቶስ ግዜ ወሲዱ። ነዚ እንደገና ክመፅእ ከሎ ግን መፅሓፍ ቅዱስ ክዛረብ ከሎ እቶም ተስፋ ዝገበሩላ ሰባት ታቆልዓ መንጎ ስለ ዝሞተት እንዳጎይ መፂኦም ኣብ ኣፍ መገዲ ፀኒሕሞ ስማዒሎ ሞ ኦልሞስት ኣይትድከም ብምእማንካ ከይድካ ንየሱስ ከምፀ ከድሕና እዩ ከገላግለ ኢልካ ከይድካ እዚ እምነት ዘግን ሕጂ ክህሉ ይግባእ ኢሎ ንምንታይ ኦረዲ ኣይትድክሞ ስኻም ኣይትድከም እሱም ኣይድከም ተወዲኡ እቲ ነገር ተጠንቅቕ እዩ። ሎም ምሸት ሓደ መልእኽቲ ኣለኒ። ዝኣመንኩም ሉ ነገር ኣሎ ክኸውን እዩ ዝበልኩሞ ነገር ኣሎ ናተይ ደስትኒ እዩ ዝበልኩሞ ነገር ኣሎ ክፍፀም እዩ ዝበልኩሞ ነገር ኣሎ ህይወት ክለብስ ዝበልኩሞ ነገር ኣሎ ግን መይቱ ግን ተስፋ ተቆሪፁ ግን ተደርብዩ ግን ጨኒዩ ክነግረኩም ኦልሞስት ጨኒዩ ተደርብዩ ኣይትበሉ እንታይ ኢልዎ በቃ ኣይተድክሞ ስበልዎ የሱስ ክርስቶስ ዘወር ልተጠመቶ ትስምዒታቱ የለን ትእምነቱ የለን ተሓይሉ የለን ተስፋታቱ የለን ጓለይ ክትፍወስ እያ ሃሌሉያ እንዳበለ ድመፁ የለን ቅዝዝ ኢሉ ምስ ረኣዮ ስማዕ ኢልዎ ምእማንካ ቐፅል እመን እምበር ኣይትፍራሕ ከምቲ መጀመርያ ኣብ ወደብ ክትቀበለ ዝነበረካ ናህሪ ስኻ ተጸሊኻላ ፍወስ እያ ዝብል ሕጂኻ ቐፅል። ሎም ምሸት መልእኽቲ ኣለኒ፣ ምእማንኩም ቀፅሉ። እቲ ነገር ሞይቱ እኳ እዩ ተቆሪፅ እኳ እዩ ጨኒ እኳ እዩ ተደርቢ እኳ እዩ ምእማንኩም ቀፅሉ። የሱስ ዝብለኩም ዘሎ እመን እምበር ሕጂ ኸማን በቲ ድምፂ በቲ ሞይታ ዝብል በቲ ጨንያ ዝብል ተስፋ ኣይትቑረፁ እመን እምበር ኣይትፍራሕ። እስራኤል ከምዚ ይብል ኣሎ ኢሉ ኣኺልኒ ተስፋና ተቐፀ ዓጣፅምትና ነቐፀ ይብል ኣሎ እግዚኣብሔር ታይሉ በዚ ቓል እዚ ጉሄ ኣለኹ ኣኺሉ እዩ ትበል ተወዲኡ እዩ ትበል ኦሮማይ ኣይትበል ናተይ እናትካን ኣምላኽያዊ የሱስ ከም ዝብለካ ኣሎ እስቲል እመን ኣይትፍራሕ። ዝገብሮ ተኣምራት ኣሎ ነቶም ሰለስተ ሰባት እትዩ ምሻድሻይ ርእሱ ገዛ ኣትዩ እንታይ ኢልዎ ነቶም ጫውጫው ዝነበሩ ፀጥ በሉ ኢልዎም
ሐንሳይት አይተድቁሞ ትብሉ ሐንሳ ፍርህ ዘርኡ ሐንሳ ተበኺው ወድ ሰብ ቋንቆ ደባለቅ ማዓት ንወድ ሰብ እማን ከብዲ ታይ ግን ይልዎም ሀ ጻጥ በሎ ይልዎም ደቂ ሰዓት መንፈስ ዓለም ደቂ ሰዓት አደላ ይልዎም አብዝ ጉዑዝ ዓለም ንዓይኑ ኹመይት አደላ ይልዎ ሎምሸት ድሞተ ኾይኑ ተስፋ ድቆረጠ ኾይኑ ንዓይንኻ እምበር ኣብቲ መንፈስ ዓለም ህይወት ኣለዎ ከም ቃል ኣምላኽ ተኾይኑ በሎ እመን እምበር ብለካ ኣሎ እግዚኣብሔር ኣይትፍራሕ ምእማንካ ቀፅል ህይወት ክለበስ እዩ በዚ ቃል ብዙሓት ኦረድ ተበፂሕኩም ኣለኹም ሻሎም ዩ ኣር ሶ ብለስ ዊ ላቭ ዩ ሃሌሉያ እግዚኣብሔር ኣምላኽ ኣመስግነካ ኣለኹ ክብሪ ንዓኻ ይኹን ዘረአ ነገር የለን ድስማዕ ነገር የለን የመስግነካ ምልኣተይ ስለ ዝኾንካ ምክንዋነይ ስለ ዝኾንካ ብስም የሱስ ክርስቶስ ዝሪኦ ዘለኹ ሓሳዊ እዩ ድሰምዖ ዘለኹ ሓሳዊ እዩ ድስማዓኒ ደሎ ሓሳዊ እዩ ዝበሃለኒ ደሎ ሓሶት እዩ ብስም የሱስ ክርስቶስ እስኻ ዝበልካዮን ካብ ኣፍካ ዝወፀን ብወድኻ መስቀል ክርስቶስ ተወድአን ብሽም የሱስ ክርስቶስ ይቕበሎ ኣለኹ የሱስ ክርስቶስ ንዓይ ክብል ከም ተሰቕለ ከም ዝሞተ ከም ዝተሰአ ኣብ የማና ቦኹም ዘሎ ብምልኣት ከም ዝኣመንኩ ኩሉ ምስ ክርስቶስ ተሰቒለ አ ምስ ክርስቶስ መይተ አ ምስ ክርስቶስ ተስአ ምስ ክርስቶስ ከ ኣብ የማን ኣምላኽ ደለኹ በኢየሱስም ልዕሊ መከራ አ በኢየሱስም ልዕሊ መርገም አ በኢየሱስም ልዕሊ ድኽነት አ በኢየሱስም ልዕሊ ጭንቀት አ በኢየሱስም ልዕሊ ዘጋጥመን ደሎ አ ብሽም የሱስ ክርስቶስ ካብ ክብሪ ናብ ክብሪ እየ ዝኸይድ ብሽም የሱስ ክርስቶስ ካብ ሓይሊ ናብ ሓይሊ እየ ዝኸይድ ኣነ ብርሃን ዓለም እየ ኣነ ጨው ምድሪ እየ ብሽም የሱስ ክርስቶስ ዘጋጥመኒ ደሎ ይኮንኩን ዝዛረብ ብሽም የሱስ ክርስቶስ ዝሪኦ ደለኹ ይኮነን ዝዛረብ ኣምላኽ ብዛዕባይ ተዛረቦ ዘረባ ኣምላኽ ብዛዕባይ ዝኣወጆ ኣዋጅ ተፈዊስኪ ኽኢልኒ ተፈዊሰ እየ ሕማም ኣብ ልዕለይ ኣይሰርሕን እዩ ብኢየሱስም ተባርኽኪ ኽኢልኒ እዩ መርገም ኣባይ ኣይሰርሕን እዩ ብኢየሱስም ብርሃኒ ኽኢልኒ እዩ ጸልማት ኣባይ ኣይሰርሕን እዩ ኣብ የማነይ ኣሻሕ ይወድቕ እዩ ኣብ ጸጋመይ ኣእላፍ ይወድቕ ኣባይ ግን ዝበፅሕ ክፉ እየለን ብርሃን ኣምላኽ በሪህለዩ ጸልማት ይወሕጦ እየ ናተይ መጻኢ ሰላም እዩ ናተይ መጻኢ ዕረፍቲ እዩ ናተይ መጻኢ ምክንዋን እዩ ናተይ ጽባሕ ሰሓቕ እዩ በኢየሱስም እናመስጎንክ እየ ዘመስግን በኢየሱስም እናባረኽኩ እየ ድባረኽ ናብራይ ናብራ ምስጋና እዩ ናብራይ ናብራ ምልኾ እዩ በኢየሱስ ክርስቶስም ኣሜን በዚ ዝፀንሐ ቃል ኣምላኽ ከም ተባረኽኩም እናኣመና ከምዚ ዝኣመሰለ ዝተፈላለየ መንፈሳዊ መደባት ክትከታተሉና ብመንገዲ ዩቱብ ዝፍኖ ብቐሊሉ ንምርከብ ኣፖስተል ሕነሽም ኢትዮጵያ ኢልኩም ብምእታው ሳብስክራይብ እትብል ቀይሕ ምልክት ጠውቑ ከምኡ ውን ብመንገዲ ፌስቡክ ኬብሮን ኢንተርናሽናል ኣፖስቶሊክ ሚኒስትሪ ኢልኩም ብምእታው ክትስዕቡና ወይ ድማ ፈለው ክትገብሩና ከም እትኽእሉ ንሕብር ብኣካል ንኽትበፅሑና እትደልዩ ድማ ኩሉ ግዜ ዓርብን ቀዳምን ድሕሪ ቀትሪ ሰዓት 4 ዝጅምር ናይ ትምህርትን ፎስን ምንጋፍን ትንቢትን ክትካፈሉ ኣድራሻና ሃጋሉንስጋታ 9 ስቶኮልም ስዊድን እዩ ቁፅሪ ቴሌፎን 07-39-23-17-75 እዩ ከምኡ ውን 07-39-31-68-03 ዘለኩም ሃናፂ ሓሳባት ኮነ ምስክርነት በዚ ዝስዕብ ኢሜይል ክትልእኹልና ትኽእሉ ኢኹም ንስኻትኩም ብሩኻት ኢኹም